ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣባል ባይቶ ሕቡራት መንግስታት ኣሜሪካ ዝኾነት ኢልሃን ዑመር ብዛዕባ ኢትዮጵያን ሶማሊላንድን ዝፈረሞ ስምምዕ ብዝሃበቶ መግለጺ፣ ካብ ኣሜሪካ ክትስጎግ ዝቐረበ ሕቶ፣ ዓዲ ጥልያን ኣብ ኤርትራ ቤተ መዘክር ክትተክልን ነቲ ኤርትራ ክትደልዮ ዝጸንሐት ሰነዳት ክትህብን ዘለዋ ድልውነት ምርግጋጻ ምግላጹ፣ ዜና ዕረፍቲ ሓደ ካብ ቀዳሞት ተጋደልቲ ህዝባዊ ግንባር ሓርነት ኤርትራ ኣሕመድ ጣሂር ባዱሪ፣ ብዝሒ ሱዳናውያን ተፈናቐልቲ 8 ሚልዮን በጺሑ ምህላዉ ምሕባሩን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣባል ባይቶ ሕቡራት መንግስታት ኣሜሪካ ዝኾነት ኢልሃን ዑመር ብዛዕባ እቲ ኢትዮጵያን ሶማሊላንድን ዝፈረሞ ስምምዕ ኣመልኪታ ኣብ ዝሃበቶ መደረ፣ ንሶማላውነታ ካብ ናይ ኣሜሪካ ዜግነታ የዕብያ ገሊጻ ብዝብል ምኽንያት ዜግነታ ክትሕደግን ካብታ ሃገር ክትስጎግን ሓደ ካብ ላዕለዎት ሰበስልጣን ኣሜሪካ ዝኾነ ኣመሓዳሪ ግዝኣት ፍሎሪዳ ሮን ዴሳንቲስ ጸዊዑ። እዚ ንሰልፊ ሪፓብሊካን ወኪሉ ኣብ ፕሬዝደንታዊ ምርጫ ንኽሳተፍ ጎስጓሳት ከካይድ ድሕሪ ምጽናሕ፣ ካብቲ ውድድር ተኣልዩ ከም ዘሎ ዝገለጸ ኣመሓዳሪ ፍሎሪዳን ጽልዋ ዘለዎ ሪፓብሊካን ፖለቲከኛን ዝኾነ ሮን ደሳንቲስ፣ ኣብ ሶማልያ ዝተወልደት ኢልሃን ዑመር ዜግነታ ክትምንጠልን ክትስጎግን እያ ዝጽውዕ ዘሎ። ሮን ደሳንቲስ ኣባል ኮንግረስ ኣሜሪካ ኢልሃን ዑመር ኣብ ኣኼባ መራሕቲ ማሕበረሰብ ሶማልያ ዘስምዓቶ መደረ ስዒቡ እዩ ናብ ሃገራ ክትጥረዝ ጻውዒት ዘቕረበ። ኣባል ሰልፊ ዴሞክራትን ወኪል ክፍለ ግዝኣት ሚኒሶታን ዝኾነት ኢልሃን ዑመር፣ ዝሓለፈ ቀዳም ኣብ ሓደ ሆቴል ምስ መራሕቲ ማሕበረሰብ ሶማልያ ኣብ ዘካየደቶ ርክብ እያ ነቲ ኣካታዒ ዝኾነ መግለጺኣ ዘስምዐት። እታ ኣባል ኮንግረስ እቲ ኣብ ማሕበራዊ መራኸቢታት ብሰፊሑ ዝተዘርግሐ መርገጺኣ፣ ነቲ ቅድሚ ሓደ ወርሒ ካብ ሶማልያ ናጽነታ ዝኣወጀት ሶማሊላንድ ምስ ኢትዮጵያ ብዛዕባ ኣፍደገ ባሕሪ ብዝምልከት ዝበጽሐቶ ስምምዕ ዝጻረር መልእኽቲ ዘለዎ እዩ ነይሩ። ኣብቲ መደረኣ ኸኣ ኢልሃን ዑመር ብተወሳኺ፣ ኣብ ቤት ምኽሪ ኣሜሪካ ወይ ኮንግረስ ኣሜሪካ ዘለዋ ቦታ ተጠቂማ ረብሓ ሶማልያ ንምሕላው ዘድሊ ኩሉ ክትገብር ምዃና እያ ገሊጻ። ንሳ ኣብ መግለጺኣ፣ ሓደ ካብ ደቅኹም ኣብ ኮንግረስ ንረብሓኹም ዝውክል ኣብዚ ኣሎ ብምባል ንነብሳ ክተመልክት እንከላ፣ ኣብ ናይ ኣሜሪካ ኮንግረስ ክሳብ ዝሃለኹ ሶማልያ ዝኾነ ስግኣት ኣይገጥማን እዩ፣ ኣፍደገ ባሕራ ብኢትዮጵያ ይኹን ብኻልእ ሃገር ኣይውሰድን እዩ ክትብል እያ እውን ተሰሚዓ። ንሳ ኣብቲ መደረኣ ቀጺላ፣ ኣነ መጀመርታ ሶማላዊት እየ፣ ብድሕሪኡ ድማ እስላመይቲ እየ ብምባል ንፖለቲከኛታት ኣሜሪካ ዝያዳ ክተቖጥዖም እያ ተራእያ ዘላ። ኣብዚ ቀረባ እዋን ንሰልፊ ሪፓብሊካን ወኪሉ ምስ ዶናልድ ትራምፕ ንፕሬዝደንትነት ዝወዳደር ወኪል ሰልፊ ሪፓብሊካን መን ኮነ ኣብ ውድድር ኣትዩ ዝነበረ ሮን ደሳንቲስ፣ ድሕሪ መደረ ኢልሃን ዑመር ኣብ ናይ ትዊተር ሕሳቡ ኣብ ዘርግሖ ጽሑፍ፣ ካብ ኮንግረስ ክትባረር ኣለዋ፣ ዜግነታ ክትምንጠልን ክትስጎግን ኣለዋ እውን ኢሉ። ብጀካ ሮን ደሳንቲስ፣ ኣባል ባይቶ ኣሜሪካ ዝኾነት ማርጆሪ ግሪን እውን ንኢልሃን ዑመር ንኣሸበርቲ ድንጋጸ ኣለዋ ክትብል ክትከሳ እንከላ፣ ወዲ ፕሬዝደንት ኣሜሪካ ነበር ዶናልድ ትራምፕ ዝኾነ ዶናልድ ትራምፕ ጁኒየር ድማ፣ ኢልሃን ዑመር ንሶማልን ምስልምናን ቀዳምነት ሂባ፣ እዚ ድማ ናይ ኣሜሪካ ኣጀንዳ ኣይኮነን ኢሉ። ከም ዝፍለጥ፣ ኢልሃን ዑመር ቅድሚ ሕጂ እውን ምስ መራሕትን ደገፍትን ሰልፊ ሪፓብሊካን ብተደጋጋሚ ክትጋጮ ተራእያ ነይራ እያ። ብሰንበት ናብ ዋዕላ መራሕቲ ኣፍሪቃ ዓዲ ጥልያን ናብ ሮማ ዘምርሐ ፕሬዝደንት ኢሳያስ፣ ምስቶም ኣሰንዮሞ ዝኸዱ ላዕለዎት ሓለፍቲ ብምዃን፣ ከም ኣካል ናይቲ ምስ ሰበ ስልጣን ትካላትን ዓዲ ጥልያንን ዘካይዶ ዘሎ ተኸታታሊ ርክባት፣ ምስ ሚኒስተር ባህሊ ዓዲ ጥልያን ጀናሮ ሳንግሊያኖ ኣብ ዝተራኸበሉ እዋን፣ ጥልያን ንኤርትራ ትገዝኣሉ ኣብ ዝነበረት እዋን፣ ኣብ ሊብያን ኢትዮጵያን ኣብ ዘካየደቶ ኲናት ብዘይ ድልየቶም ዘዐስከረቶም 150,000 ኤርትራውያን ብዝምልከት፣ ኤርትራ ክትደልዮ ዝጸንሐት ሰነዳት ክትበጽሖን ክትረኽቦን ስምምዕ ከም ዝተበጽሐ ተገሊጹ። ኣብቲ ርክብ፣ ሚኒስተር ባህሊ ዓዲ ጥልያን ነቶም ሰነዳት ንምዕቃብ ኣብ ኣስመራ ቤተ መዘክር ንምቋም መደብ ከም ዘለዎ ዕላዊ ክገብር እንከሎ፣ እዚ ድማ ኣብ መንጎ ጥልያንን ኤርትራን ዘሎ ታሪኻዊ ምትእስሳር ንምድልዳል ዝዓለመ ምዃኑ እውን ገሊጹ። ብጀካዚ፣ ብኢጣልያውያንን ኤርትራውያንን ክኢላታት ኣብ ኣዱሊስ ዝካየድ ዘሎ ናይ ስነ ጥንቲ ምርምርን ኩዕታን ንምዕባዩን ንምስፍሑን ስምምዓት እውን ተበጺሑ ኣሎ። ኣብቲ ስምምዓት፣ ክኢላታት ዓዲ ጥልያን ናብ ኤርትራ ተጓዒዞም ክእለቶም ከካፍሉ፣ ንኤርትራውያን ስነ ጥበባውያን ኣብ ሙዚቃን ስነ ጥበብን ስልጠና ክህቡ፣ ናይ ሓባር ፌስቲቫላት ክውድቡ፣ ከምኡውን ነዚ ተበግሶታት ዝከታተል ምቋም ኮሚተ ዘጠቓለለ ምዃኑ እውን ተሓቢሩ ኣሎ። ብጀካዚ እውን፣ ሰበ ስልጣን ኤርትራን ዓዲ ጥልያንን ኣብ ቀረባ እዋን ኣኼባታት ብምክያድ ንሓድሕዳዊ ምርድዳእ ዝኸውን ሰነድ ስምምዕ ንምንዳፍ ተሰማሚዖም ኣለዉ። ካብዚ ብተወሳኺ፣ ፕሬዚደንት ኢሳያስን ልኡኹን ምስ ወኪል ሰብ ሃፍቲ ሕርሻ ዓዲ ጥልያን ኣንቶኒዮ ፓሬቲ ዘተ ከካይድ እንከሎ፣ ኤርትራውያን ሓረስቶት ፍርያቶም ናብ ወጻኢ ንምልኣኽ ዘኽእሎም ፍልጠትን ቴክኖሎጂን ክዓጥቁ ኣገዳሲ እዩ ክብል ኣስሚሩሉ። ኣሎ። ንሱ ወሲኹ ናይ ሕርሻ ዓቕሚ ኤርትራ ከጉልሕ እንከሎ ኣብዚ መዳይ እዚ ብቐረባ ክትተሓባበር ኤርትራ ድልውነት ከም ዘለዋ እውን ኣብሪሁ። ከም ዝፍለጥ ኤርትራ ኣብ ትሕቲ መግዛእቲ ጥልያን ኣብ ዝነበረትሉ እዋን ናይ ሽዑ መንግስቲ ጥልያን ብኣሽሓት ዝቑጸሩ ኤርትራውያን ዓስኪሩ ኣብ ኲናት ሊብያን ኢትዮጵያን ዘሳተፎም ኮይኑ ናቶም ሰነዳት ድማ ክሳብ ሕጂ ኣብ ትሕቲ ዓዲ ጥልያን እዩ ዝርከብ። ነዚ ኸኣ ሚኒስተር ባህሊ ዓዲ ጥልያን ኣብ ኣስመራ ቤተ መዘክር ብምቋም ነቲ ሰነዳት ክዕቅብሉ መደብ ከም ዘለዎም ዕላዊ ገይሩ ዘሎ። ናብ ዋዕላ መራሕቲ ኣፍሪቃን ዓዲ ጥልያንን ክሳተፍ ናብ ሮማ ዘምርሐ ፕሬዚደንት ኢሳያስ ትማሊ ምስ ቀዳመይቲ ሚኒስተር እታ ሃገር ጆርጅያ ሜሎንን ካልኦት ሚኒስተራት እታ ሃገርን ጽዑቕ ርክባት ከካይድ እንከሎ ተወሳኺ ርክባት ንምክያድ እውን ውጥናት ከም ዘሎ ተገሊጹ ነይሩ እዩ። ብሰንኪ እቲ ኣብ ወርሒ ሚያዝያ ዝሓለፈ ዓመት ኣብ ሱዳን ዝተወልዐ ኲናት ሓድሕድ ኣስታት 8 ሚልዮን ህዝቢ እታ ሃገር ካብ መንበሪ ቤቱ ምፍንቓሉ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ኣፍሊጡ። ኣብ ኢትዮጵያ ናይ ስራሕ ምብጻሕ ዘካየደ ኮሚሽነር ፊሊፖ ግራንዲ ቅልጡፍ ሓገዝን ህጹጽ ረድኤትን ክግበር እዩ ጸዊዑ። ንሱ ኣብ መግለጺኡ ዘስካሕክሕ ዛንታታትን ስድራ ቤታትን ኣባላት ስድራን ሰሚዐ ክብል እንከሎ ካብ መንጎተን ሱዳናውያን ዝተሰደዱለን ሽዱሽተ ጎረባብቲ ሃገራት ሓንቲ ዝኾነት ኢትዮጵያ ኣስታት 100,000 ስደተኛታት ከም ዘለውዋ ጠቒሱ። ቁጽሪ ናብ ጎረቤት ሃገር ጫድ ዝሰገሩ ሱዳናውያን ዝሓለፈ ሰሙን ፍርቂ ሚልዮን በጺሑ ምህላው ኣገልግሎት ዜና ፈረንሳ ገሊጹ ነይሩ እዩ። ብገምጋም ኣብ ሓደ መዓልቲ 1,500 ዜጋታት ናብ ጎረቤት ሃገር ደቡብ ሱዳን ይስደዱ ምህላዎም እውን ጸብጻብ ውድብ ሕቡራት ሃገራት ይሕብር። ፊሊፖ ግራንዲ ናይ ኢትዮጵያ ጻንሖቱ ድሕሪ ምዝዛሙ ናብታ ብኲናት ተሓሚሳ ዘላ ሱዳን ዘምርሐ ኮይኑ ናብታ ሃገር ዘምርሐ ኸኣ ንቓንዛ ህዝቢ ሱዳን ንዓለም ከፍልጥ ስለ ዝደሊ ምዃኑ ገሊጹ ኣሎ። ነዚ ዝረአ ዘሎ ዋሕዚ ስደተኛታት እኹል ሓገዝ ለገስቲ ምስ ዘይርከቦ ተደጋጋሚ ጸገም ክወልድ ምዃኑ እውን ኮሚሽነር ስደተኛታት ውድብ ሕቡራት ሃገራት ፊሊፖ ግራንዲ የጠንቅቕ። እቲ ኲናት ካብ ዝጅምር ንድሓር ብገምጋም ኣስታት 13,000 ሰባት ተቐቲሎም ምህላዎም ይሕበር። ክልቲኦም ተዋጋእቲ ወገናት ገበናት ኲናት ፈጺሞም ብዝብል ድማ ክስታት ይቐርበሎም እዩ። ሓደ ካብ ገዳይምን ተጋደልቲ ህዝባዊ ግንባር ሓርነት ኤርትራን ዝኾነ ተጋዳላይ ኣሕመድ ጣሂር ባዱሪ ኣብ መበል 78 ዓመት ዕድሚኡ ብሕማም ከም ዝዓረፈ ሚኒስትሪ ዜና ኤርትራ ኣፍሊጡ። ኣምባሳደር ኣሕመድ ቀዋሚ ወኪል ኤርትራ ኣብ ውድብ ሕቡራት ሃገራት ከምኡ እውን ካብ 2002 ንደሓር ፈሪሱ ዝርከብ ኣባል ሃገራዊ ባይቶ ዝነበረ እዩ። ባዱሪ ኣብ ህዝባዊ ሓይልታት ካብኡ ድማ ኣብ ህዝባዊ ግንባር ሓርነት ኤርትራ ኣብ ዓበይቲ ሓላፍነታት ዘገልገለን ክሳብ ኣባል ማእከላይ ሽማግለን ዝበጽሐ እዩ። ሓደ ካብ መስረትቲ ናይቲ ብ1971 ኣብ ገደም ከም ዝተመስረተ ዝንገር ምስጢራዊ ደሳዊ ሰልፊ ናይቲ ውድብ ምዃኑ እውን ይፍለጥ። ቅድሚ ናጽነት እውን ወኪል ህዝባዊ ግንባር ብምዃን ኣብ ዝተፈላለያ ሃገራት ዲፕሎማስያዊ ርክባት ናይቲ ውድብ ኣብ ምሕያል ሰሪሑ እዩ። ሓላፊ ሃገራዊ ትካል ኢንቨስትመንት እታ ሃገር ከምኡ እውን ኮሚሽነር ጉዳይ ስደተኛታት ምንባሩ እውን ይፍለጥ። ኣሕመድ ባዱሪ ብ1946 ኣብ ሕርጊጎ ዝተወልደ ኮይኑ ኣብ ባጽዕን ኣስመራን እዩ ተማሂሩ። ካብኡ ብንእስነቱ ንሱዳን፣ ንግብጽን ሶርያን ከይዱ ኣብ ሃገራዊ ምንቅስቓስ መንእሰያት ይነጥፍ ከም ዝነበረ ኣብቲ ንጉዕዞ ህይወቱ ዝገልጽ መጽሓፍ ሰፊሩ ኣሎ። ኣብ ዳሕረዎት ዓመታት 60ታት ኣብ ሶርያ ሕክምና የጽንዓሉ ኣብ ዝነበረ እዋን ድማ ሙሉእ ኣቓልቦ ናብ ሰውራ ኤርትራ ስለ ዘንቀደ ብ1969 ትምህርቱ ራሕሪሑ ንሜዳ ክወርድ እንከሎ ድሕሪ ናጽነት ኤርትራ ቀዋሚ ወኪል ኣምባሳደር ኤርትራ ኣብ ውድብ ሕቡራት ሃገራት ኮይኑ ንገለ እዋን ድሕሪ ምስራሕ ብዘይተገልጸ ምኽንያት ግን ንነዊሕ ዓመታት ካብ መንግስታዊ ሓላፍነት ተኣልዩ ወይ ደስኪሉ እዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።